ኣማኑኤል በርሀ፣ እዚ ሰብ እዚ በቲ ኩሉ ኩነታት ኩሉ ዝገብሮ ዘሎ እዚ ብጣዕሚ ገለ ዓይነት እዩ። ንሓንቲ ደርፊ ፈትፊቱ ዘኾልሰካ ሰብ እዩ። ብጣዕሚ ሃያሳይ ዘይኮነሲ ብጣዕሚ ኣናላይዘር ሰብ እዩ። እዚ ናይ ብሓቂ ከማና ንሕና ሪያክት ሰምዓናዮን ዝረኣናዮን ፅቡቕን ሕማቕን ንሪኦ። እሱ ግን ግጥሚ ብግጥሚ ባክግራውንድ ናታ ርእዩ፣ እቲ ናታ ደራሲኣ ድዩ፣ እቲ ግጥሚ ሰርሓላ ሰብ ድዩ፣ እቲ ደራፊኣ ርእዩ፣ ከማ ሲሚለር ካልእ ኣላ ደ ኢሉ እዩ። ማራ በቃ ማራ ኞኞኞ ዕሙቕ ዝበለ ኣብ ሙዚቃ ማለት እዩ፣ ዕሙቕ ዝበለ እዩ ዝነግር። እንደገና ፈትፊቱ እዩ ዝህበካ። ብጣዕሚ ገለ ዓይነት ኣናላይዘር ሙዚቃ እዩ ማለት እዩ። ሓደ መዓልቲ ከዓ ንሕና ከምኡ ንኸውን እንደ ከመይ ኣለኹም ሽኮሪናታት ዝኾንኩም ህዝበይ? Welcome back to my channel ማለት እዩ። ሪሜይ ሪኣክት ባዛ ቻነል እዚኣ ማለት እዩ። ሓድሽ ድማ ተኾንኩም make sure subscribe ገበሩ and like ገበሩ ማለት እዩ። ከምዚታት እንድሕር ደስ ዝብለኩም እንተኾይኑ ትፈልጥዎ ኢኹም፣ ሙዚቃ ኣብ ሽግርና፣ ኣብ ፀገምና፣ ኣብ ሓጎስና ሙዚቃ እዩ ብሓባር ዘእክበና ማለት እዩ። ሙዚቃ እዩ ሓደ ሰብ ዝገብረና። So ሙዚቃ ትፈቱ ተኾንካ ንስኻ please subscribe and like ገበሮ ማለት እዩ። ኣይትረስዕ እሱ። So yeah፣ ናይ ሎማዓንቲ መደብና ከም ዝበልኩኹም እዩ። ንኸይድ ናብታ ቪድዮ ንርኣያ ማለት እዩ። ነታ ናይ ቴንስ ክዳና ናይ ጎልፍ ገይራታ ከላ ብድሕሪኣ ተማዕኮራ እዩ ዝስእላ። እንደገና ኣብ ራብዓይ ደቂቕ ከኣ ኣብ ዓራት፣ ኣብ ካልኣይ ደቂቕ እኮ ደቂሶም እዮም። ኣብ ራብዓይ ደቂቕ ከኣ መሊሶም ኣብቲ ዓራት ኣብኡ ዘሎ ምንቅስቓስ ናይቲ ወዲ፣ ናታ ስምዒት፣ ነቲ ኣንሶላ ገለ ገይራ ክትሕዞ ከላ ትሕዝ ዘላ ትመስል ገለ። እንታይ እዚ? ሙሉእ ሙሉእ የርእየና። ገለ ዓይነት ሃዋሁ ከዓ ንቡር ድቅስ ኢሎም ኣብ ኣንሶላኦም እንተዝኸውን ኦኬ። እታ ሓንቲ ክትሕጸብ ከላ እቲ ሓደ ተሃዊኹ መጽሓፍ ኣቢሉ ናብዚ ዓራት፣ ንሱ ክሕጸብ ከሎ ንሳ ተሃዊኻ ጸኒሓ ጉልፍኡ ኣውጺኣ። እንታይ ንምዃኑ እዩ ክንድዚ ሃወኽወኽ ጸደፍደፍ ዘሎ? እንታይ እዩ ከኣ ዝብላ? ኣብቲ ቀዳማይ ምሽ ደቂሶም ኣብቲ ካልኣይ ደቂቕ፣ ሽዑ ኣብቲ ራብዓይ ደቂቕ። ኣብ ሰዊት ስገመይ ዘሎ ናይ ማዘር ኢንድያ ርኢኹሞ ኢኹም። ሰማይ ዘክሪ ተስፋ ግበሪ ፍቕረይ ኣይትድከመኒ። እዛ ቪድዮ እዚኣ ብጣዕሚ ገለ ዓይነት። Oh wow። ኣብዚ ዘሎ ክሊፕ ከኣኒ ኖ፣ እቲ ስእሊ ባዕሉ ክዛረብ እዩ። ራእይዎ እቲ ስእልታት፣ ክልቲኡ ኣወዳድርዎ ባዕልኹም። ፍቕሪ ደሪኹኒ ስዒበ። ሕጂ ዘይረኣኹም ዘይፈለጥኩም ተኾንኩም ናይ ማይናስ ዳይሬክተር ክገብር ከሎ ማለት እዩ። ኢንስፓየር ትወስድ ኢኻ ኦፍ ኮርስ ካብ ካልእ ቪድዮታት ገለመለ ማለት እዩ። So ኣብዚ ይገልጽ ኣሎ እቲ ናይ ማይናስ ዝሰርሖ ስራሓት ማለት እዩ፣ ከመይ ሲሚለር ከም ምዃኑ ምስ ካልኦት ፌመስ ወይ ከዓ ናይ ቀደም ቪድዮ ክሊፕ ዝተሰርሐ ማለት እዩ። ኣብኡ ከምኡ እዩ ዝገልጽ ዘሎ ማለት እዩ። አልፌው ነበረ እንደ ቀላል እንደ ማይናስ እንታይ ከም ዝገበረ፣ እንታይ ዳይረክት ከም ዝገበረ፣ ካበይ ከም ተቖንጨለ፣ VAR። ካብ በቓላት ብስእሊ መርትዖ ይሕሸና። እዚ ወዲ እዚ ኬፍ ኣለዎ ብእውነት። ብጣዕሚ ሓሪፍ ዝኾነ ሰብ እዩ እዚ ብእውነት። ከምዚ ከኢለኩም በቃ። VAR ረኺብናዮ ኣለና። Oh my God። ኣለኹ። ናይ ዳንኤል ግረፍ ናይቲ DR ገለመለ ዓው ኢሉ ከማዳ እኮ ክማጎታሉ ኣለዎ ነዚ ኣመተ ብዓብዩ እንድዩ ስኢልዎ ዝኮ የኸስስ ከምቲ እቲ ደው ኢሉ ዝበለኒ እንታይ የፈርድ ድላይ ይኾን ብከላ ባህሊ የንብዕ እኮ እዩ እዚ። ንሰንከ እተን እንዳለን ብኣካል ስለ ዘይንፈልጠን ብሜካፕ ኣንደር ኤጅ እዮም ዘምፅዎም ኮይኖም ወላ ብስለት ድዩ ዘይብለን ከምዚ ኢለ ይሰኣልኒ ትብል። ናይ መን እያ ዓንተወይ ይርኢ ነይረ። ራእይ እባ እቲ ቀይሕ ቀምሻ እንታይ ትገብር ኣላ? ከተውፅኦ ቁሩብ እኮ እዩ ተሪፍዋ። ሎሚ ርእያ እዚኣ ክሊፕ። ክንድዛ ፊጥ ዝብለላ መንዲለይ እኮ እዩ እቲ ብምሉእ ናይ ላዕሊ ገይራቶ ዘላ። ከምዚኣ ከምዚኣ ድፍን ኣቢላ ጥራሕ ፊጥ መበሊት መንዲል እኮ እያ። ያኸ ንሶም ደኣ ደሓን ኣርቲስት ተባሂሎም ከምኡ ነውሪ ይፍጽሙ ከም ዘለዉ ጽባሕ ንግሆ ነብሶም ክትከሶም እንድያ። ንሰን ከ ቁሩብ እምቢ ኣይብላ። ኣብ ስክሪን ናይ ምርኣይ ሸውሃት ድዩ? የለን እኮ። ጥራሕ ነብስኺ እንተኢሎምንከ ክሳላ ድየ? ተወራሪድካለይ ንምባል። እንታይ እዩ ዘስሕቕ? እቲ ብስምዒቱ ኸዩ ክገልጽ ከሎ ምሽ ኣሎ። መን ከምዚ እንድዒ፣ ከምዚ ካልእ ኣነ ኣይፈልጥን እየ ኣሎ ኣብ ኤርትራ። ከምዚ ገይሩ ዝገልጾ፣ ብፍላይ እቲ ስምዒታት እዩ ገለ መለ ብጣዕሚ ገለ ዓይነት እዩ ዝወዲ እዚ። ሰለስተ ኣርባዕተ ኣዋልድ ኣምጺእኻ፣ ናይ መርዓ ሒዝካየን ንኣትኻ እኮ፣ ኣብ ጽምብላት እኮ ፍለይ ዝበለ ይኽደና እየን ደቂ ኣንስትዮና። ግድን ድዩ ብሰለፍ? ኖርማል ብዘይ ግጥሚ ክደርፍ ይኽእል እኮ እቲ ገጣማይ። ሰለፍ ኣሚኑ እንተኾይኑ፣ ጡብ ኣሚኑ እንተኾይኑ፣ ግደፎም በዓልቲ ኣሌክሳንደር ዶ በዓልቲ ገለ መለ ዶ ዝበሃሉ። ይቕሬታ፣ ሞያውያን እዮም። ኮነ ኢሎም ነቲ ነብሮ ኣትውዎ ስለ ዘለዉ ግን ከምቲ ረስሓቶም፣ ገለ ረሳሕ ቃል ክመልቀና ይመስለኒ። መጀመርታ ፍለጦ፣ መጀመርታ ባዕልኻ ንቓሕ። ባዕልኻ ፍልጠት ዘይብልካ እንታይ ኢኻ ክትህቦ ንሓፋሽ? እንታይ ማለት ድሌት ፍለጥ ቅድም መጀመርታ። እንታይ ማለት ዳይሬክቲንግ ፍለጥ መጀመርታ። ክብርታትካን ነውርታትካን ከኣ ፍለጥ። ስነ ጥበብ ክብርታት ጉስጉስ እዩ ዝነብር ኣብ መላእ ዓለም። ኣብ መላእ ዓለም። ሓቂ ትምህርቲ እያ እዚኣ። ነውርታት ዝኹስኩስ ተኾይኑ ስነ ጥበብ ኣይኮነን። ሓደ ስነ ጥበበኛ ነውርታት ክኹስኩስ ይኽእል እዩ ብውልቁ። ስነ ጥበብ ግን ነውርታት ኣይኩስኩስን። ንሓንቲ ኤርትራዊት ኣደ፣ ንሓንቲ ኤርትራዊት ጓል ኣንስተይቲ ካብኣ ዝተወልደት ሳዕሳዒት፣ ካብኣ ዝተወልደት ተዋሳኢት ከምዚ ዓይነት ኣክሽን ክትርኢ። ራብዓይ ዶ ከምዚ ሕጂ ኸዓ ንደቅስ ዝዓይነቱ እንዲ ኣቦ ደቀይ ኣደ ደቀይ ግደፍየን ይራኸባ ዓለም ጸበባ እንታይ መኽሰባ። ኣቦ ደቀይ ኣደ ደቀይ ዝብሎም ዘሎ ንመን? ነቲ እንታይ ክንብሎ ኢና ወደይ? ንኣብነት ናይ ክልቲኦም ናይ ወሲብ መሳርሒታት እዩ። ነቲ ሓደ ኣቦ ደቀይ ኢሉ፣ ነቲ ናታ ኸዓ ኣደ ደቀይ። ይራኸባ ግደፍየን። መሐጎሰይ ግራት በይደይ ኣቦ ደቀይ ኣደ ደቀይ ግደፍየን ይራኸባ ይጻወታ ማይ ዶ ጸባ ዓለም ጸበባይ እንታይ መኽሰባ። እታ ደርፊ እታ ናይ መጀመርታ ኣደ ደቀይ ዘብል እኮ የብሉ። ቃል ብቓሉ እንተጠቕሶም ነይሩ ወላ ሓንቲ ፍልልይ የብሉ። ብዓብዪ ኣብ ዓራት ኣርእናዮ እቲ ሰኣላይ እቲ ገጣማይ ይጥቀመሉ ዘሎ ቃላት ሮማንቲክ ዘይኮነስ ሴክሲ እዩ ዝበሃል። እተን ተባሂቲ ጨፋሊቐን እዮም ወዲኦም ነቲ ማእከለን ዘሎ ወዲ። ልክዕ ከምታ ጓል እየን ንሰን እውን ኣብ ጨፋሊቐን ስገም እኮ ገለ ዓይነት ሰዊት ኮይኑ ፍቕሪ ዝገልጽ መወከሊ እኮ ጨፋሊቐን ገይርዎ። ወዲኦም ኢልዎ። ቅሪብ ማራ እያ ትርብሸካ ሽዑ ንስገም ክትበልዓ። እተን ዝርብሽኦም ዘለዋ ኣዋልድ ብቅሪብ ወኪልወን። ምስታ ስገም ትኸይድ ቃል ልክዕ ምስታ ፍቕርን ምስታ ራብሻ ፍቕርን ዝኸይድ ቃል ብስገምን ብቕርንብን ወኪልወን። ኣታ ከምዚ እኮ እዩ ዝዝከር ኣበሃህላ ስኢንና። እንታይ ኣታ ዓማጺ፣ ኣታ ጓዕጻጺ፣ ግደፍ ኣይተማሲ፣ ገለ ከምዚ ክንሰምዕ። እዚ እኮ ንእሱራት ጥራይ ኢኻ ከም ኣካል መቕጻዕቲ ከተስምዖም ዘለካ። እዚ ናይዚ ቀረባ ዓመታት ደርፍታትና ንእሱራት ትፍነወሎም። ብገዛእ እግራ ኮፍ ክትብል ኣለዋ እታ ግጥሚ። ኣብ ኣእጋራ ኣሚና ጠጠው ክትብል ኣለዋ። ምርኩስ ናይ ዘያማይ ዶ፣ ኣንሶላ ናይ ዳይሬክተር ዶ ገለ ዝበሃል የለን። ባዕላ ትማሙቕ፣ ባዕላ ደው ትበል። ርእስኻ ኣሚንካ ደው በል። ዘያማይ ከኣ ግጥሚ ኣሚኑ ዘይኮነ ዜምኡ ኣሚኑ ደው ይበል። ግጥሚ ኣብ ገዛእ እግሩ ደው ኢሉ ክድልድል ኣለዎ። ምርኩስ ወዲ ምርኩስ ኣይደልን። ሰብ ዘይክእሎ እንተ ኢሉ እኮ ሞራል እኮ እዩ ዘዕኑ ዘሎ። እንተ ጠሓስክኖ ፍቕሪ እንተ ቀተልክን ፍቑድ እዩ እኮ እዩ ዝብለን ዘሎ። ኣብ በይንኽን ኣይኮነን። ሰብ ኣይክእሎን እዩ። ኣብ ስደት ኮንካ በበይንኻ እናነበርካ ኣብ ፍቕሪ ጸኒዕካ ክትነብር ፍጽም ኣይከኣልን እዩ እኮ እዩ ዝብለና ዘሎ። ምኽንያቱ ናይ በይና ዘረባ ዘይኮነ፣ ናይ በይና ውዕሎ ዘይኮነ፣ እሕፉሽ እዩ። ሰብ ዘይክእሎ ከመይ ገይራ ክትጸሮ እዩ ዝብል ዘሎ። ነዘን ኩለን ጸኒዐን ኣብ ፍቕሪ ዝነብራ ዘለዋ ኣብ ስደት፣ ኣፍቃሪኤን ኣብ ውሽጢ ዓዲ ድዩ ወይ ክልቲኦም ተሰዲዶም ኣብ በበይኑ ሃገር ድዩ ኣብ ፍቕሪ ጸኒዐን ዝነብራ ዘለዋ፣ የራኽሰን እኮ እዩ ዘሎ። የለኽን የለዋን እኮ እዩ ዝብለና ዘሎ። ሰብ ዘይክእሎ እንተኢሉ ኣብ ፍቕሪ ጸኒዓ ትነብር ኤርትራዊት ጓል ኣንስተይቲ የላን። በዓል ቤታ ወይ ኣፍቃሪኣ ምስኣ እንተዘየለ ጸኒዓ ትነብር የላን እኮ እዩ ዝብለና ዘሎ። ሓቃ እያ። እንታይ ትብሉ ንስኹም? ሓቂ እዩ ዝብሎ ዘሎ እዚ? ንገሌኽን ኣብ ዲስታንስ ሪሌሽንሽፕ ዘለኹም ሲ እዚስ ሓቂ እዩ፣ you know? የራሱ ሓቂ ድዩ ዝዛረብ ዘሎ? እንታይ ትብሉ ንስኹም? እንድዒ። ግን ያ፣ ምናልባት በቲ ሓደ ጎኒ ሓቂ ይኸውን፣ ንምንታይ በኒ እቲ ናይ ማሙቕ ናይ ፍቕሪ፣ you know፣ ፊዚካል ክሳይ የድልየካ እዩ። ወላ እቲ ምሻሎ ንእሽተይ ወላ ጊፍት ምግዛእ ወይ ገለመለ ወይ ምስኡ ምንባር፣ ምስኡ ምዕላል ገለመለ የድልየካ እዩ። ከምዚ ሕጂ ቴሌፎንና ገለመለ እናተዛረብካ ገለመለ እንድዒ ከምዚ ይስልችወካ ኸውን ወይ ከዓ ትስእኖ እቲ ካልእ ብፊዚካል ትሪኦ ገለመለ you know፣ ትብሎ ትኸውን፣ ትናፍቆ ትኸውን። So፣ ያ፣ ግን ያ፣ ናይ ሎማዓንቲ እዚኣ ነይሩ ማለት እዩ። እንድሕር ከምዚ ደስ ዝብለኩም እንተኾይኑ ፓርት 2 እንተደሊኹም፣ please let me know ማለት እዩ። ኣብ ታሕቲ ጽሒፍኩም ኮመንት ንገሩኒ ማለት እዩ። ግን ያ፣ ናይ ብሓቂ ኬፍ ዘለዎ ሰብ እዩ፣ ብስምዒት ዝኸይድ ማራ በቃ ይኣቱ እዩ፣ ናብ ደሙ እዩ ዝኣቱ። ብፍላይ ሕማቕ ስራሓት ክርኢ ከሎ ማለት እዩ፣ ዘይከውን ማለት እዩ። ፖተንሻል ክህልዋ ከሎ ከዓ ምሻሎ ይርኣ እዩ፣ ንእሽተይ ጌጋታት ገይሮም፣ ግን ዘለዋ ምሻሎ ፖተንሻል ዘለዋ ዝርኢ ንቕድሚት ትኸይድ ዘላ እንተኾይኑ ከዓ ብዙሕ ነገራት ፖዚቲቭ እዩ ዝነግር ማለት እዩ። ብፍላይ ናይ ኣቤል ክፍሎም ክሳይ ገይርዋ ነይሩ፣ ወላ ህያሰ ገይርዋ ነይሩ። ከይድኩም ረኣይዋ ኢኹም። ብጣዕሚ ገለ ዓይነት እያ ብእውነት። ብፍላይ እቲ ዝዛረቦ ነበረ ናይ ብሓቂ ፖዚቲቭ ነገር እዩ ተዛሪብላ። So፣ ከይድኩም ረኣይዎ ኢኹም። ናይ ብሓቂ ገለ ዓይነት ሰብ እዩ፣ ናሌጅ ዘለዎ ሰብ እዩ እዚ። ግን ያ፣ ከምዚኦም እንድዒ ኣለዉ ድዮም ካልኦት የለውን እንድዒ እምበር፣ ከምዚኦም one of the kind እዮም። ግን ያ፣ ናይ ሎማዓንቲ እዚኣ ነይራ። I hope ኩልኹም ኢንጆይ ገይርኩም ኣስጋብ ዝመወዳእታ ዝረኸብና። Thank you so much and see you next time. Stay safe. ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።